قصرينا بالسودان سددوا زلوا إثيوبيان لعلي 30,000 بصحوا ما تيم صدقي بقى طرح زينا بس حد قالوا يبلينا عن خدان بقى تهزبي يقتل سلازرانا يدبدل سلازرانا قدامي مينستر أبي حيلታት ጸጥታ ትግራይ ኢዶም ዝህብሉ ገደብ መዓልቲ ኣኺሉ ኢሉ ኣብ ክልል ደቡብ ኢትዮጵያ ብዝተፈጠረ ግጭት ህይወት ሰባት ምጥፉ ይግለጽ ኣሎም ቀን 9 ሰዓት ቀትሪ ሰዓት 9 ተመጽኦም ኣቦይ ጸሎትና ገብረን ከሎ ተخص ከፊቶም ምዕጻው ባንኪ ሒሳብ 34 ትካላት ትምት ከምውን ሓጸርት ዜናታት ሒዝና ለና ሰናይ ምክትታል قدام مينستر أبي أحمد أبالات فولي حيلن ميليشان إدوم زهبلو معلتات حقنا مخبار نمودات سقمتون زكايدلو كم زقرب حابيرو كوميتي شلمات نوبل سلام دما بزي قاتي مزلو غونسي ازيو كم استشاقالي يقلصلو لاين صقاب كلا يسمونه بزقصره كونات إثيوبيا كاب زلو معبالتات نقليهم كتገልጸልና قرم أكليلو كاب زلو معبالتات اتحادة قدام مينستر أبي أحمد قدم 3 معلتي بقوقع تقرينيا أبزرقحو ناي فيديو مال أختي أبالات فولي حيل ملشان تقراي نفسهم من خدحنو نسراويت مكل خالي إثيوبيا إيدوم كهبو صويع منبارو زذكريو أبتي لو من نقوها أب محبراو ميديا زفقعو صحف دما اتزتوها بمعلتي كم زبقع قليصلو سلب خونه دما أب زقصل معلتات حقنا مخبار وسان السراح كفتساميو كبل أبتي حتصير مال أختي قليصلو قرم لاين اتخال قداي دما رويترس نشلمات نوبل تقيسو زرقو حزيناي اتخوميتي اب إثيوبيا بزل خونتات شغلوتو قليصلو لك على خا أكليلو أب كل تشحن 19 أبي أحمد شلمات نوبل سلام ذهب كوميتي بتي أب كل التجراي أقاطي مزلو جونسي أزيو تشايلو كم زلو مجلاتس وكيل زينا رويترس أبسي بولو تكوميتي بسولسنا برويترس أب زل أخو مجلاتي كل موجنات جونسي دو كبلو دمات أويعو نت أب إثيوبيا زلو معبالتات بقربا كم زكاة لوز جلس كوميتي نوبل كلهم أبز جونس زسات فوزلو أكلات نتي نعرج زمت زلو جونس دونا يمبالن نت قرحنتن جونسن بسلامة ومجدنا يمفتحن حلافنة ألو مبالو أبصاب رويترس يملكت قدام مينستر أبي أحمد 10 حساس كل تشحن 10 شعاتن أبي أوسلو ترخيبو نتشلمات قبلن كلو كونات نكفؤات نتررتن نتأكاناتن يو كبل مزراوي ذكر عمودات لاين نت كونات بزربن سلام مفتاح زي قربو صاوعيتات بزملكت انتهي حبريته هلوكي بريزيدنت نيجيريا نبر أولوسوغون أوباسانجو ناب إثيوبيا كيجيش مخانو AFP صبصيبولو أفنيا بريزيدنت نبر أوباسانجو AFP أبزهابو مجلسي ات بريزيدنت نبر نزررب ناب أديس أبابا يمرح كمزلو تزاريبو انتخونه بزعبا اتزقبرو شمقلنا زملكت كال زرزرات أي هابن وهابي قال مينستري قدات وزا إثيوبيا أمباسادر ريدوان حسين قنا أوباسانجو نشمقلنا ناب إثيوبيا آتيو زبل حبريتا تخكل كم زي خونا حبيرو يو اتخال دما أكليلو كاب هورو كينياتا زقربت أوعيت سلام الزتانيو نسو نز أوعيت زقربت مكتلك أدم مينستر إثيوبيا دمك أمكنن تمالي نبتهاجر آتيو مسترخويو اتكونات إثيوبيا أبتزوبا تمزقبون زنبرت قطواو زلا زهاس كم زخونونيو سكفتو قليت زلوم بمخنياتتي أب مونغو منجست فيدرالن كلاو منجست تجراين زغطسل زلو كوينات معالتاوي دك أنستيون هسانات نزركبوم أستات 4,000 سبات ناب سوداني سددو كم زلو ودو حورات هجرات قليتهم هالنظراتيون ودب حبرات هاجرات اتوم ناب سودان زسددو زلو سبات بمخنيات اتوكينات كبيت نبرتهم كزنابلو زتجددو كم زخون بمجلات عبز حزقوان تكالات وهابت سب أو حجز ناب تجراي كأتو أي كألونيلو اتوقنتي كبيت سب أو كلولاو يسعب كم زلو ززارب أب كارتوم أتحباباري هند بتاو ملاش UNHCR جنس هيزمان اتوقنتات أسقى يكبل قليتوهم. We have an influx added. قطري كم عرب تجراي زمصو سدتنيات أزيز وسيخ زلو عبز حجوان لقلي 3,000 سبات ناب سودان مجمع له أب حمدايت مالك راي كل تشعن 300 سبات تقبلنا قدمي دم مالك ل 5,000 تقبلنا اتم تمزابلتي باستفلا لي أنفس السودان يوم زمصو زلو New arrivals Sudan أبوشت تجرايون كبيد من مزبال كله كم زخل زقلت العلواي كومشن سدتنياتات ودو حبرات هاجرات UNHCR عدلاي سب أو حجز المبصح زك على كنقبرينا يلو قدم مينستر أبي أحمد نب قربة بتهاجرات زسددو زلو زيقاتاتنا نمقبالن نمتياسن منقستنا دلو يكبل بفيسبوك حبيروني
ነይሩ እንተ እቶም ካብቲ ጎንፂ ሃዲሞም ናብ ሱዳን ዝስደዱ ዘለው ዜጋታት ግን ዘሰከፍ ኩነታት ከም ዝረኣዩ ይዛረቡ ኣብ ሑመራ እንዳሰራኹ ጸኒሐ ብብሔር ተኮር ትግራይ ዘሪ ይቅተል ስለዝራኹ በቃ ህዝቢ ይቅተል ስለዝራና ይድብደብ ስለዝራና በኤርትራ ይድብደብ በዚሁም በመሓራ ይድብደብ ስለዝራና ፈሪሕና ماتيم صدقي بقى طرح زيدا بس عند قالوا يبلينا عن خدان الفون جونا بلد سراويت ماتيوم ولا حدا كيترفو نغزاو تناقاصيلمو نحنا دما ناب سودان تسديدنا الحاجه ما مسكنا UNHCR ኣብ ሓምዳይት ንውሕድ ቁጽሪ ስደተኛታት ዘተኣናገድ መዕቆቡ ቦታ ከም ዝጸንሖ ዝገልጽ ኣተሓባባሪ ሃንደበታዊ ምላሽ UNHCR ጀን ሴዝማን ኣብዚ ሕዚ እዋን ግን ልዕሊ ዓቕን ይኸውን በምህላዩ ህዝቢ ሱዳን ካብ ዘለዎ ብምክፋል ነቶም ስደተኛታት ይሕገዝ ከም ዘሎ ሓቢሩ ኩነታት እቶም ስደተኛታት ክገልጽ እንከሎ ድማ So there's a general sense of pervasive fear እቶም ስደተኛታት ብፍርሕን ስምባደን ተዋሒጦም ኣለዉ ብዙሓት ዘዘራርብዎም እንድሕነቶም ከም ዝሰጉ ይዛረቡ ኣብ ኢትዮጵያ ብዝካየድ ዘሎ ኩናት ስለ ዝተሰደዱ ገሊኦም ብቐጥታ ካብቲ ኩናት ዝሃደሙ ስለ ዝኾኑ ብዛዕባ ዝረኣይዎ ዓመፅ እዮም ዘዕልሉ ኣብዚ ኮይኖም እውን ኣብ ጥቕኦም ዝተቐመጠ ሰብ ኣይኣምኑን ድሕነትና ዝተሓለወ ዲሎም እዮም ዝሓትቱ እንታይ እዩ ከጋጥመና እዮም ዝብሉ ስለዚ ብዙሓት ንህይወቶም ዝሰጉ ኣለዉ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ኣብ ትግራይ ዝርከቡ ኤርትራውያን ስደተኛታትን ተጠቀምቲ ሴፍቲኔት ዝኾኑ ተጋሩን ኣድላይ ሰብኣዊ ሓገዝ ተበጻሕን ምግባር ከም ዝተጸገመ ኣፍሊጡ ኣሎ ኣብ ኢትዮጵያ ወኪልት ኮሚሽን ኣን ኢንኮንተር situation is very bad. حما ኩነታት ይዘሎ ዝኾነ ዓይነት መራኸቢ የለን ካብቲ ማለ ጀሚሩ ድማ ኣብ መቐለ ዘሎ ሰራሕተኛታት ክንረኽቡ ማይከኣልናን እቲ መቐለ ዝተፈጸመ ደብዳብ ነፈርቲውን በዓይኖም ሪኦም ወዮም ማይ መሐለዊ ንጽህናን ካልኦት መሰረታዊ ነገራትን ተበጻሕን ምግባር ድማ ዝከኣለና ንጽዕር ኣለና ብፍላይ እቶም ኣስታት 100,000 ኤርትራውያን ስደተኛታት ዝርከብሎም ማዓስከር ስደተኛታት ናይ ጸጥታን ድሕነትን ጸገም ስለ ዘሎ ንኹሎም ሰራሕተኛታት ሰብኣዊ ሓገዝ ኣጸጋም ኮይኑሎ ብተወሳኺ ናብርኦም ኣብ ሰብኣዊ ሓገዝ ተመርኮዘ 600,000 ኢትዮጵያውያን ኣብ ትኽልል ኣለዉ እዮም ሕዝውን ብዘይ ዝኾነ ጸገም ነቶም ስደተኛታት እንበጽሕሉ መገዲ ንመንግስቲ ንሓትት ኣለና እንተኾነ ካብ መንግስቲ ዝረኸብናዮ መልሲ የለን ኣብ ዕዳጋ ሕጽረት ነዳዲ መግቢ ባንክታት ተዓጽዮም ብምጽንሖም ዘጋጠመ ሕጽረት ገንዘብ ኣሎ ኣብ ሕሉፍ 10 ዓመታት ርኢናዮ ዘይንፈልጥ ሰብኣዊ ቅልውላዊና ንርኢ ዘለና that we haven't seen for over 2 decades ኣብ ኢትዮጵያ ክልል ደቡብ ዞባ ኮንሶ ካብ ዝሓለፈ ሰሙን ጀሚሩ ዳግም ብዝተወልዐ ጎንፂ ህይወት ሰባት ከም ዝጠፍአ ተገሊጹ ቆሲሎም ናብ ሆስፒታል ዝኣተው ሰባት ከም ዘለውን ገዛውቲ ከም ዝተቃጸሉን ዝረኸብናይ ሓበሬታ ይምልክት ዋና መሓዳሪ ናይታ መጥቃዕቲ ዝተፈጸመላ ወረዳ ሰገንን ገባቢያን ኣይተ ከተማ ገለምቦ ነዚ ዝስዕብ ይብል ግጭቱ እንዲሁ በየቀኑ በቃ እቲ ጎንፂ መዓልታዊ እዩ ዝለዓል ነይሩ ሎሚ ካልኣይ ዓመት ክምሎ ሒደት ኣዋርሕ ይተርፉ ኣብ ዝሓለፈ ሓሙሱን ብሓድሽ መልክዑ ተወሊዑ እቶም ዕጡቓት ኣብ ልዕሊ ኣረጋውያን ከይተረፍዮም መጥቃዕቲ ፈጺሞም ብድሕሪኡ ከዓ ኣብዚ ኣብ ወረዳ ሰገንን ከባቢኣን ናዕቢ ጀሚሮም ክሳብ ሎመዓንቲ ከዓ ቀፂሉ ኣሎ ትማልን ሎመዓንትን እዩ ከቢድ ጉድኣት ዘጋጠመ ኣነ እውን ካብ ቤት ጽሕፈት ክወፅእ ስለዘይከኣልኩ ኣብ ስራሓሉ ቦታ እናሓደርኩ እየ ንሰባት ዘገልግል ዘለኹ ባለጉዳዮችን እናስተናግደው ብሰንክቲ ጎንፂ ወላደቡ ብሞት ዝሰኣነ ኣይተ ኡርማሌ ኡጋንዴ ዝተባሃለ ነባር ድማ ንኣስክሬን ኣቡኡ ብስርዓት ሓመድ ከልብስ ከም ዘይከኣለ ንቢቢሲ ተዛሪቡ ብጥይት ተወቂዖም ዝሞቱ ኣቡኡ 11 ቆልዑት ዝነበሮምን ወዲ 58 ዓመት ምዃኖምን ድማ ሓቢሩ ቀን 9 ሰዓት ቀትሪ ሰዓት 9 መጽኦም ኣቦይ ጸሎትና ገበረን ከሎ ኣደይ ሓፍተይ ካልኦትን ኣብ ገዛ ኣብ ዝነበሩሉ መጽኦም ብምኽባብ ተኽሱ ከፊቶም ሽዑን ኣቦይ ቀቲሎሞ ንሓፍተይ ድማ ኣብ እግራ ቆሲሎማ ነደይን ካልኦት ክልተ ኣብኡ ዝጸንሓ ኣፊኖም ወሲዶመን ቀቡራ ኣብ ዝበሃል ቦታ ኣለዋ ይበሃል ወላ ሓደ ዝፈልጦ ነገር የለን የሚያውቀው ነገር የለም ኣብ ዞባ ኮንሶ ወረዳ ሰገንን ከባቢያን በተደጋጋሚ ብዛዕባ ዘጋጥም ጎንፂ ከምውን መጠናይቲ ዝበጽሐ ጉድኣት ሓበሬታ ንምርካብ ናብ ዋናን ምኽትልን ኣብ መሓደርቲ እቲ ዞባ ዝገበርናይ ፈተነ ኣይሰመረን ብተወሳኺውን ኮሚሽን ፖሊስ እትኽልል ቢሮ ሰላምን ጸጥታን እትኽልል ብተደጋጋሚ ስልክ ደዊልና ክለዓለ ይከኣለን ዝህብዎ መብርሂ ምስ ረኸብና ድማ ክነቕርብ ምዃንና ነዘኻኽር حصرت زيناتات نابز قربلو ساعات بزحنا لنا عقاب حق فيدرال حساب بانكي ناي حوحات يوم زبلوم 34 تكالات أجدو عقاب حق كم زبلو توم تكالات زلوم هابتي كوتو ويفتنو لو زبل حبريتا بزحين إلو بوغن توم تكالات تهابريتو جنيلن
ኣብ ኢትዮጵያ ብሞንጎ መንግስት ፌደራልን ክልል ትግራይን ተፈጢሩ ዘሎ ግጭት ብሰላማዊ ኣገባብ ክፍታሕ ጅቡቲ ተማሕፂና ሚኒስትር ጉዳያት ወጻኢ መሐሙድ ዓሊ ዩሱፍ ሃገሩ ትኹነታት ከም ዘሻቀላን ፌደራላዊ መንግስቲ እንኮ ሓስሉ ኣላውነትን መሬታዊ ሓድነትን ኢትዮጵያ ኢላ ከም ተኣምንን ጠቂሱ ኣብ ርእሰ ከተማ ሞቃዲሾ ዝተፈንጀረ ቦምባ ክልተ ወታደራት ዝርከቦም 6 ሰባት ቀቲሉ ካልኦት 5 ተቁሲሉ እቲ ርእሰ ቅትለታዊ መጥቃዕቲ ኣብ ጥቃ ቀንዲ ቤት ጽሕፈት ፖሊስ ኣብ ዝርከብ ሓደ ቤት ምግቢ ከም ዘጋጠመ ጸብጻባት ካብታ ከተማ ሓቢሮም እስላማዊ ጉጅለ አልሸባብ ናይቲ መጥቃዕቲ ሓላፍነት ወሲዱሎም ኣብ ዲሞክራሲያዊ ሪፐብሊክ ኮንጎ 30 ሰባት ብእስላማውያን ዕጡቃት ከም ዝተቀተሉ ሰመዚ ገሊጾም እቲ ኣብ ምብራቃዊ ዞባ ሰሜን ኪቩ ዝተፈጸመ ጅምላዊ ቅትለት ብኤዲኤፍ ዝተባሃለ ጉጅለ ዝተኻየደ ከይኮነ ከም ዘይተርፍ ሰበስልጣን እቲ ከባቢ ተዛሪቦም ፕሬዚደንት ኣሜሪካ ዶናልድ ትራምፕ ኣብ ዝሓለፈ ሰሙን ብዛዕባ ኣብ ልዕሊ ኢራን ወተሃደራዊ መጥቃዕትን ምፍጻም ዘሎ ተኽእሎታት ምስ ላዕለዎት ኣማኸርቱ ምልዛቡ ተገሊጹ ይኹን እምበር እቶም ኣማኸርቲ ኣብ ልዕሊ ኢራን ዝውሰድ ወተሃደራዊ ስጉምቲ ኣብቲ ዞባ ዘይምርግጋእ ከም ዝፈጥር ምስ ተጠንቀቕዎ ነቲ ሓሳብ ሰሪዝዎ ተባሂሉ ኣብ አትላንቲካዊ ውቅያኖስ ተበገሰ ሓያል ህቦብላ ድሮ ኣብ ገማግም ሃገረ ኒካራጓ ክጸፍዕ ጀሚሩ እቲ ኣብ 2020 ካብ ዝተራእዩ ዝተለዓለ ዝተባሃለሉ እቲ ዝሓየለ ዝተባሃለሉ ብሓያል ዝናብ ተሰነየ ኢዮታ ዝተባሂሉ ዝጽዋዕ ህቦብላ ከቢድ ዕንወት ተውሪዱ ከም ዘሎን ዛኪት ልዕሊ 40,000 ሰባት ምፍንቃሉን ጸብጻባት ተመልኪቶም ቢቢሲ ትግርኛ ተከታተሉ ለኹም ናብ ናይ መወዳእታ ትሕዝቶና ሰጊርና ኣለና ቢቢሲ ኣፍሪካ ኣይ ኣብ ዓንኬል ዘይሕጋን ነጋዶ ደቂ ሰብ ብምስጥር ብምስራጽ ኣብ ኬንያ ዝካየድ ዘሎ መሸጣ ህፃናት ክብርብሮ ብምኽኣሉ ህፃናት ብ$300 ይሽየጡ ከም ዘሎ ቃሊዑ መንግስቲ ኬንያ ድማ ቁልጡፍ ምጽራይ ንኽካየድ መምርሒ ሂቦሎ ኣብ ርእሰ ከተማ ኬንያ ናይሮቢ ኣስታት 60,000 ግዳም ሓደር ህፃናት ኣለዉ ረቢካ ዋንጅሩ ሓንቲ ካብቶም ኣብ ጥቃ ሓደ ኣብታ ከተማ ዝርከብ መዘናግዒ ግዳም ሓደር ዝኾኑ ኬንያውያን ቅድሚ 10 ዓመት ሓደ ለይቲ ደቂሳን ከላ ወዳ ዝተሰረቃ ረቢካ ድሕሪኡ ድቃስ የብላን ብዝግባእ ኣይንድቅስን ሓደ መዓልቲ ከባቢ ሰዓት 8 ናይ ምሸት ካብ ድቃሴ ባህሪረ ክትስእ ከለኹ ወደይ ሃንደበት ጠፊእኒ መን ከም ዝወሰዱ ኣይፈልጥን ይኹን እምበር ግዳም ሓደር ዝኾኑ ህፃናት ጥራሕ ኣይኮኑን ዝስረቁ ዘለዉ ማማሉሲ ኪዋኪ ኣብ ዝበሃል መንግስታዊ ሆስፒታል ዝሰርሕ ፍሬድ ሌፓርን ዝተባሃለ ውልቀ ሰብ ኣብቲ ሆስፒታል ዝውለዱ ህፃናት ከም ዝሸይጥ ጋዜጠኛታት መርመራ ቢቢሲ ሓበሬታ ረኺቦም እቲ ጉጅለ ድማ ህፃን ዝዕድግ መሲሉ ምስ ፍሬድ ክዘራርብ ጀሚሩ ሓደ ህፃን ኣሎ እቲ ህፃን ናባና ካብ ዝመጽእ ክልተ ሰሙንን ክልተ መዓልትን ገይሩሎ ፍሬድ ገበነኛ ኮይኑ እንተተረኺቡ ብመሰረት ሕጊ ኬንያ ክሳብ 30 ዓመት ዝበጽሕ ክፍረዶ ይኽእል እንተኾነ ንሱ ነቶም ህፃን ዝደልዩ ሰባት እውን ናይቲ ቆልዓ ዋጋ 300,000 ሽሊንግ ማለት ኣስታት $3,000 ከም ዝኾነ ነጊርዎም ማርያና ሙኔንዶ ፈጻሚ ስራሕ ትካል ሚሲንግ ቻይልድ መጀመርታ እቲ ገበን በኣግባቡ ሪፖርት ኣይግበርን ምስ ባህሊ ዝተኣሳሰሩ ነገራት እውን ኣለዉ ኣብ ባህሊ ኬንያውያን ሓዳርካ ንኽጸንዕ ቆልዓ ምውላድ ኣገዳሲ እዩ ብፍላይ ድማ ወዲ ተባዕታይ ቆልዓ ዘይወለደት ጓል ኣንስተይቲ ካብቲ ሕብረተሰብ ተነጽሎ ይገጥማ በዚ ምኽንያት እዩ ናብ ከምዚ ዓይነት መገዲ ዝእቱ ዘይሕጋዊ ንግዲ ህፃናት ዓብዪ መኽሰብ ዝርከበሉ ጉዳይ ዝኾነሉ ምኽንያት እውን ብዙሓት ቆልዑ ዝደልዩ ሰባት ስለ ዘለዉ እዩ እቶም ህፃናት ክሳብ $3,000 እዮም ዝሽየጡ ሓደ ማእኸላይ እቶ ዘለዎ ኬንያዊ ዘይረኽቦ ገንዘብ እዮም ብሓደ ህፃን ዝሓቱ ቢቢሲ ሰራሕተኛ እቲ ዝተገለጸ ሆስፒታል ካብ ዝኾነ ፍሬድ ከምውን ካብቲ ሆስፒታል ወግዓው መልስን ምርካብ ጻዕርን ተገበረውን ክሳብ ሕዚ ኣይሰለጦን ፈኖ ቢቢሲ ትግርኛ ክትከታተሉ ጸኒሕኩም ኣክሊሉ ጸጋይ ብምቕራብ ሃና ዘራጽዮን ምድላዋት ብምድላው ከምውን ኦስካር ቡንጋ ክፍሊ ቴክኒክ እናተቆጻጸረ ምሳኹም ኣምሲና ሰናይ ምሸት ደሓን ሕደሩ